ab hizbin ab hizbi nay hizbi bizbi dil dil kana tarikh nay nishto abi erisat erisat dimtsu utsu at dimtsu ubusat ሰላምን ጣዕናን ዓኹም ይኹን ኣብ መላ ዓለም ኮንኩም ብመገዲ ሳተላይት ቴሌቭዥን ኤሪሳት ከምኡውን ኣብ መስመር ዩቱብ መገዲ ቻነል መስትያት ቤትና መደባትና እትከታተሉ ዝኸበርኩም ተኸታተልትና ሎሚ ኣብ ዞባ ሄሰን ኣብ ከተማ ካስል ኢና ተረኺብና ዘለና ከተማ ካስል ድሕሪ ፍራንክፈርትን ቪስባደንን ኣብዚ ዞባ ብዕቤታ ኣብ ሳልሳይ ደረጃ እትስራዕ ከባቢ 200,000 ነበርቲ ዘለዋ ከተማ እያ ሎሚ ግን ብዛዕባ ካስል ክንፅብፅብ ኣይኮናን ኣብዚ ተረኺብና ዘለና እንታይ ደኣ ኣብ ቀዳመ ሰንበት ካብ 35 ቤተ ክርስትያናት ማለት ካብ 8 ሃገራት ዝተዋፅኡ ናይ ኦርቶዶክሳዊት ቤተ ክርስትያን ተዋህዶ ኤርትራ ወኪላት ተረኺቦም ኣለዉ ኣብ ከተማ ካስል ኮንፈረንስ ይካየድ ኣሎ እተን ሃገራት ካብ ኣውስትራልያ እስራኤል ንግስነት ኔዘርላንድ ሽወደን ኖርዌይ ቤልጅየም ዓዲ እንግሊዝን ጀርመንን ክኾናን ከለዋ ብጠቕላላ 35 ቤተ ክርስትያናት እየን እዘን ቤተ ክርስትያናት እዚኣተን ነቲ ሲኖዶስ ኣብ ውሽጢ ኤርትራ ቅዱስ ፓትርያርክ ተዋህዶ ቤተ ክርስትያን ኤርትራ ኣቡነ ኣንጦኒዮስ ናይ ገዛ ሕዩር ብምግባር ኣብ ልዕሊኦም ካልእ ፓትርያርክ ብምሻም ኣብ ልዕሊ ቤተ ክርስትያን ፖለቲካዊ ምትእትታው ገይሩ ዝኸዶ ዘሎ ኣካይዳ ብምቅዋም ናይ ሕብረት ኮንፈረንስ ብምድላው እዮም ኣብ ከተማ ካስል ተረኺቦም ዘለዉ መስትያት ቤትና ካብ ማእከላይ ስቱድያ ካብ ከተማ ኑርንበርግ ብኣካል ናብ ከተማ ካስል ተረኺባ ነቲ ኮንፈረንስ ትዕዘበላ ክቡራት ተኸታተልቲ መስትያት ቤትና እቲ ኮንፈረንስ ከመይ ከም ዝነበረን እቲ እዞም ናይ 35 ቤተ ክርስትያናት ሕብረት ዘውፅዎ መግለፅን ኣብ መደብና ክነቕርበልኩም ኢና ቅድሚኡ ግን ከምወትሩ ድሕሪ ዝሓፃር መሰጋገሪት ሙዚቃ ናባኹም ክንምለስ ኢና ሰናይ ምክትታል ኣብ ዝሓለፈ ቀዳመ ሰንበት ካብ ዕለት 17 ክሳብ ዕለት 18 ነሓሰ 2019 ኣብ ጀርመን ከተማ ካስል ወከልቲ ሓያሎ ኣብያተ ክርስትያናት ተዋህዶ ኤርትራ ናይ ሕብረት ኮንፈረንስ ኣካይዶም እዘን ቁፅረን 35 ዝኾና ናይ ተዋህዶ ቤተ ክርስትያናት በብወገንን ነቲ ኣብ ኤርትራ ብሲኖዶስ ኣብ ልዕሊ ሳልሳይ ፓትርያርክ ቤተ ክርስትያን ተዋህዶ ኤርትራ ብፁእ ወቅዱስ ኣቡነ ኣንጦኒዮስ ዝካየድ ዘሎ ናይ ውግዘትን ጠቐንን ከምኡ ውን ነቲ ብስርዓት ህግደፍ ኣብ ልዕሊ እታ ቤተ ክርስትያን ዝግበር ዘሎ ኢድ ምትእትታው ክቃወማ ዝፀንሓ ኮይነን ሕጂ ግን ሓቢረን ክስርሓ ብምሕሳቤን ነዚ ኮንፈረንስ ኣዳሊና እቲ ኮንፈረንስ ቀዳም ንግሆ ኣብ ቤተ ክርስትያን ቅዱስ ሚካኤል ካስል ብጸሎት ቅዳሴ እዩ ጀሚሩ ኣብቲ ቅድሚ ቐትሪ ዝተኻየደ ጸሎት ሓያሎ ምእመናን ዝተረኽቡ ክኾኑ ከለዉ ነቲ መዓልቲ ዝኸውን ቁርስን ምሳሕን ብዘደንቕ ተወፋይነት ኣዴታት እታ ቤተ ክርስትያን ተዓጢቐን ኣጋይሸን ክቕበላ ውዒለን እየን እቲ ኮንፈረንስ ብወግዒ ልክዕ ፍርቂ መዓልቲ ድሕሪ ምኽፋቱ ካብ ዝተፈላለያ ሃገራት ዝመፁ ወከልቲ ኣብያተ ክርስትያናት ዝተዳልወሎም ቦታ ሓዙ መን ካበይ ንመን ወኪሉ መፂኡ ናይ ሌላ መድረኽ ምስ ሓለፈ ብቐጥታ ናብ ጉጅላ ውልዝብ ድማ ተኣትዩ ተሳተፍቲ እቲ ኮንፈረንስ ናብ 6 ጉጅለታት ተኸፋፊሎም ንዘሎ ህልው ሽግራት ቤተ ክርስትያንን ኣፈታትሓ ጸገማትን ብዕምቀት ዘትዮም እቲ ናይ ጉጅለታት ልዝብ ን4 ደቓይቕ ዝኸውን ግዜ ምስ ከደ ነፍሲ ወከፍ ጉጅለ ኣሎ ዝበለቶ ሽግራትን መፍትሒ ክኸውን ይኽእል ኢላ ዝኣመነትሉ ሓሳባትን ሒዛ በብሓደ ናብ መድረኽ ብምውፃእ ሓሳባ ክትገልጽ ዕድል ተዋህባ ንኣብነት ሓንቲ ጉጅለ ከምዚ ክትብል ርእይቶ ኣሂባ ነይራ ኣሕፅር ኣቢለ እቲ ክበሃል ዝፀንሐ ይኣክል ምበልኩ ነይረ ተዛረበልና ከይብሉን እቶም ናብ ቁፅሪ 3 ዝነበሩ እምበር ስለ ዝተወሰዳ ማለት እዩ ጥቕልል ብዝበለ ኣብቲ ሽግር ቤተ ክርስትያንና እንታይ እዩ ትጠንቂ ኣብ ዝብል መጀመርን መወድእን ስለ ትስእነሉ ጥቕልል ኣቢልና ጣልቃ ገብነት ኢልና ነወዲእና እዩ ማለት እዩ እዚ ድማ እቲ ጣልቃ ገብነት ዘይግቦ ኣካል ኣብ ውሽጢ ቤተ ክርስትያን ኣትዩ ከም ሓድር ስለ ዝኽኣለ እዩ እዚ ጥራይ ዘይኮነ ግን
ቤተ ክርስቲያን ደቃዝ ገበረቶ ብዝግባ ካብ ጥምቀት ኣትሒዛ ብድሕሪኡውን ማዕረግ እንዳሃበት ልኡኻታ ክኾኑ ኣገልግሎታ ክኾኑ ብፍላይ ድማ ብዝዓበየ ማዕረግ ካብ ሊቀ ጵጵስና ጵጵስና እንዳበለ ኣብ ፅሕታት ንኽላኣኽዋ ንኽገልግልዋ ዝሸመቶም ኣቦታት ልክዕ ከምቲ ናይ ሓሙሻይ ክፍለ ዘበን ንቅዱስ ዴስቆሮስ ገዲፎም ምስታ ንግስቲ ዝሓበሩ ወይ ምስ ፖፕልዮን ዝሓበሩ ምስቲ ጣልቃ ገብነት ኣትዩ ዘሎ ኢድ መንግስቲ ሓቢሮምን ሰሚሮምን ስለ ዝኸዱ እዩ። እዚ ጥቕልል ብዝበለ እቲ ጠንቅታት ማለት እዩ። መፍትሒኡ ንዝብል ድማ ንሕና ከም እቲ ጉዳይ ቤተክርስትያንና ከም ዘተሓሳስ ብመንግስቲ ዝብል ጥራይ ዘይኮነ እቲ ንሕና ክንሕዞ ዘለና ቤተክርስትያን ብውሽጣዊ ምሕደራ ክትምሕደር ኣለዋ ብውሽጣዊ ምሕደራ ክትምሕደር ኣለዋ ክንብል እንተኮይና ንመንግስቲ ጥራይ ዘይኮነ ዝትንክፍ ብደገ ንዘሎ ኣካል እቲ መንግስቲ ዝቃወሙ እውን እዩ ማለት እዩ። ምክንያቱ እቲ ሽግር ናይ ቤተክርስትያንና ብመንግስቲ ተፀልዩ እንዳተባሃለ ከሎ ብደገ ኮይኑ እውን ነቲ መንግስቲ ዝቃወም ኣካል እውን ኣነ ከምሓድር እየ ዝብል ልሳን ስለ ዝኸፍት ነቲ መንግስቲ ኣፍ ክዓፀወልና ኢልካ ሰሓበልና ኢልና ንዕኡ ኢዱ ኣስሒብና እቲ ብደገ ዘሎ ኣካል ናይቲ መንግስቲ ተቃዋሚ እንተደኣ ዕድል ከፊትና ኣሉ እቲ ሽግር ካብ ሽግር ኣይወፅእን እዩ። ስለዚ ነዚ ከነስምረሉ ይግባአና ኣብ ዝብል መፍትሒ ኢና ኣቐሚጥና ዘለና ማለት እዩ። ምናልባሽ ኮራሪፀዮ ክኸውን ይኽእል እየ፣ ግን ኣብ ቤቀሻፍ ወርቂ ከዓ ሰዓቶም ክርእዮ እየ እዮም የኣኽለካ እዚ ዓይነት ኮይና ስለተሰማዓትኒ ዝያዳ ከዓ እቲ ዝተጠቐሰ እውን ስለ ዝኾነ ይቐኒየለ። ናይ 6ዱሽተ ኤን ጉጅለታት ሓሳብ ምስ ተሰምዐ እቲ ኮንፈረንስ ክልተ መፅናዕታዊ ፅሑፋት ክቐርብ እዩ ዕድል ሂቡ። ካብቲ ዝቐረበ መፅናዕታዊ ፅሑፋት ሓደ ከዓ ብዶክተር እምነት ካብ ሆላንድ እዩ ቀሪቡ ነይሩ። ገለ ካብ ትሕዝትኡ ከዓ ከምዚ ዝስዕብ ይመስል ነይሩ። ንሕና ካብ ላይ ህዝቢ ሓበሻስ ጳጳስ ከም ዝተመርፀ እዩ። ካብኡን ሽዑ ዳሕራይ እንታይ እዩ ድሕሪ ወርሒ ኣቢሉ ወርሒ 9 እውን ኤርትራ ኣብ ግብ መግዛእት ኢናን ስለዝነበረ ምክንያቱ እዚ ዝነምፆ ዘለና እንታይ እዩ እቲ ምድኻብ ናይ ቤተክርስትያን ናይ ኤርትራ እዚ እቲ መግዛእቲ ንገዛእ ርሱስ ሓደ ዓብዪ ማሕለኻ ኣፅሊ እዩ። 9:1 ክመፅእ ከሎስ እንታይ እዩ ብማሕለኻ ተቆሪና ፅንሐት ቤተክርስትያን ኣመፅ ንዚ ዝነበረ ኢና ሕጂ ቁር ክርብ ስለዝደለና ኢና ዳሕሪት ምልስ ኢልና ሕጂ እንታይ ልክዕ ብከምዚ ዝኮነ ሕጂ ሽዑ እውን ተርእናዮ ዋላት ናይ ድቁናን ክህነትን ንምሃብን ኣብ ትሕቲ ቤተክርስትያን ግብፂ ከምዝነበረ ኢና ንርኢ። ብሓፈሻ ኣሕፅር ከነፍሎ ግን እንታይ ሕጂ ዘሎ ግዝ እቲ እንግሊዝ ምስ መፀውን በቲ ናይ ምፍልላይ ዝነበረ ስነ ሓሳቡ እንታይ እዩ ናብ ኢትዮጵያ ክፀጋዓ ፈቲኑ ብዝያራ ርሕሪ ዝመፀውን ሃይለስላሴ እዩ። ሃይለስላሴ እውን ከም ሓዱሽ እንታይ ኮይኑ ብዝያራ ነቲ ዝነበረካ ናብ ኢትዮጵያ ክፀጋዓ ፈቲኑ ማለት እዩ። ድሓር ደርጊ ምስ መፀውን ነዚ ነገራት እዚ እንታይ ኮይኑ ድሕር ዳኢልና ሙሉእ ብሙሉእ ኣብኡ ትሕቲኡ ኮይኑ ማለት እዩ። በዚሕ ቶሳብ 9:1 ማለት ኣብ ነብዩ ገብርኤል ኩላትና ከምዝፈልቶም ሕጂ እቶም ጳጳስ ናይ ኤርትራ ማለት ናይ ኢትዮጵያ ሲኖዶስ ወኪል ኣብ ኤርትራ ዝነበሩ 9:1 ምስከሉ ሕጂ ተቐዳሚ ትባሎ እዚኣ እያ ትመፅእ ቤተክርስትያን ኤርትራ እንዳያ ትኾን ብጀካቶም ኣብ መንበረ ፓትርያርክ ዝሰርሑ ዝነበሩ ሓደ ካህን ማለት እዩ መጋቤ ስርዓት ቀሺ ንቋስ ገብረ ሚካኤል ዝበሃሉ ካልእ ግን ዝኾነ ይኹን ኣብቲ መንበረ ብቅስና ወላ ሓደ ሰብ ኣይተረፈ ሕጂ እዚኣ ተቐዳሚ ትባሉ 9:1 ሕጂ እንታያ ኮይና ማለት እዩ ቤተክርስትያን ናሲ ባቢቃ ፀኒሓ። ስለዚ ሕጂ ካብኡ ምስ መፀ እንታይ እዩ ይቕረታቲ ዝቡቃ ይረአና ኣሎ መስለኒ ሕጂ እንታይ ኣብዚ ምስ መፀት እንታያ ትመፅእ ሕጂ ካብ ባዶ ሓደልካ ምብጋስ ምስ በፅሐ እታ ቀዳመይቲ ኩላትና ንፈልጣ ማለት እዩ 9:1:84 ከዓ ብግእዝ እንታያ ትመፅእ ምቋም እታ ቀዳመይቲ ግዜያዊት ሲኖዶስ እያ ትመፅእ። ኣብዛ ግዜያዊት ሲኖዶስ ሕጂ እታ ኣብኣ ኩሉና ንሪኣ 12 ዝኣባላታ ካብ ገዳማት ትስማ ካብኡ ሎ ክብሎ ክሪኦ ኢና 3 ካብ ሊቃውንቲ 2 ካብ ካህናት 2 ካብ ትምህርቲ ሰንበት 2 ካብ ምእመናን ድማ 3 ገይሮም ሕጂ እታ ግዜያዊት ሲኖዶስ ሰሪሖማ
حجي زي اغن تاعو هايوا كرتي حلفنه تاعو هايوا حلفنه تاعنيو تاعته كوميته نصايلو نصاي سرو تقداميتن زعابيتن زنبرت لين انتيا تاع مقام ممره حجي حكي حجي تاع قال اوادت بحال نخت سرا حجي تاعيرو كوميته اوصيو تاع كوميته حجي كلمه كنت مالك كلمه قطبي نتا حكي توصسي حجي يبوما اذا حجي تاعيرو تقداماي كابيتيوطيا فينشلا توصس لزلا እዚ ኢትዮጵያ ዝደበረ ቃል አዋዲ ምስኩንነት ማይ ኤርታ ዘይከይ ምልጋስ ነው ተቀዳማይ ተኻላይ ካንታይ አፍታ ሽዑዝ ነበረት በተክሳል ናይ ኢትዮጵያ መንግስ ኢዱ ትስለዝ ነበረ አቀዲሞ ምንዝ ተመክሮም ሊዮ ስለዚህ ኢዱ መታን ከኢቱ ኢድ መንግስቲ ከፍቅድ ዘይከል ቃል አዋዲ ክንገብራለና ዝብልቃ ኔሪ ሳልሳይ ካንታይ ኔር እቲ መንግስ ዝመዞ አምሃዳሪ ፓትራሪክ ዳ ኩሉ ፈጻምን ተቋጣጣረ ናይ ሲናሮስ ኮሆናሎ ወበት እቲ ዘማሐድር ብመንግስት ዝመጽ ግን ከንዲዘ ሐላፍነት ክንወ የብልን ዝብል ሐሳብ ምሳቦም እጂ ልክዕ ነዚ ብጉቦ ተንጸባረ እንታ ኾይና ኣስመና ሸዓተን ማለት ኣስር ሸዓተ ሰመና ሸዓተን ብግዕዝ ብፈረንጅ ቃ 95 ማለት እዩ ነዚ ብሙሉ ብጉቦ ከተተግብር እቲ ግን ቃል ኣዋዲ ጽሒፎ ማለት እዩ ንዳውና ሕጂ ሐሳባ ሕጂ ዘይ ኣያታ ትመጽ ነዚ ኣሕጂ እንታ ኾይና ተሓንቲ ምትልታ መንግስቲ ኣብ ዝብል ሓም ክርያይና ግን እዚ ኣሕጂ ተሓንቲ ከምዝነበረት ጌርና ተርእና ተኻልይቲ ከዓ እንታዮም ሰሪሖም እቲ ፓትራሪክ ድመሻ ማለት እዩ ቆርበስቲ ግዜ ከይድና ዘሎ ሕፅራ ሕፀር ከብሎ የ ብዝያዳ ፓትራሪክ ንምሻም እቲ ሕቶ ምስ መፀ ኣቀዲሞም ዝነበሩ ኣርባዕተ ጳጳሳት ስለ ዝነበሩ ሕጂ ንኣብነ ፊሊጶስ ፓትራሪክ ግበሩና ምስ በሉ ግን ንኣይ ከውሉን ሓሙሽተ መነኮሳት እሞ ይመረፁ ድሃር ግን ካብኦም እዩ ዝኸውን ምስ ተባህለ ሽዑ እዮም እምበር እቶም ሓሙሽተ ጳጳሳት ነርግብፂ ኮይኖም ከም ብሓዱሽ እንታይ ዝኾኑ ድሕርዳና እቲ ጵጵስና ዝቕብኡ ማለት እዩ ሕጂ ከምዚ ምስ ኮነ እቲ ኣብ ዘሎ ምትሕልላኻት ሕጂ ክርዳኣና ዘሎ ካብዚ ይክቕፅል ማለት እዩ ስለዚ ኣብዚ መዳይዚ ምስ መፀት ሕጂ ክርድኦ ዘለና ኣብ ንዓይሊ ዝርዳ ይረአየን ስለ ዘሎ በቂ ሓራይ ሕጂ ሓፀር ከነብሎ ሕጂ ኣብዚ ምስ መፀት ሕጂ እቶም ሓሙሽተ ተወሰንቲ ጳጳሳት ምስ ተመርፁ እታ ግዜያዊ ሲኖዶስ ዝበሃል ዝነበረት እውን ስራሕ ቀፂላ እያ ምክንያቱ ናይ ምምሕዳር ተመክሮ ስጋብ ዝገብር እቲ ሲኖዶስ እታ ግዜያዊት ኮሚቴ ትቀፅል ተባሂላ ክሳብ 98 ኣብ ነፍሊጶስ ፓትራርክ ዝሽዮሙ ሕጂ ቀፂላ እያ ኣብ 98 ግን ኣብ ጉንቦ 98 ግን ንሳ ወዲኣ ሕጂ እታ ብጳጳሳትን ሊቀ ጳጳሳትን ጥራይ እትምራሕ ሲኖዶስ ሕጂ ዝቆመትሉ ማለት እዩ ኣብ 2005 ኩሉ ካብ ንፈልጦ ሕጂ ተወሰኽቲ 6 ጳጳሳት ንምግባር ታዝለዓለት ጥርዚ በፂሓትላ ዝነበረ ቤተክርስትያን ናያ ኣብዚ ክርድኦ ከለና ሕጂ እንታይ ባዕላውን ጳጳሳት ክሳብ ክትሸይም ዝኽኣለትሉ ዝነበረ እዋን ነይሩ እዚኣ ታዝለዓለት ጥርዚ ዝበፅሓትላ ዝነበረት ቤተክርስትያን ናያ ሕጂ ኣብዚ ክርዳእ ዘለዎ ግን እንታይ ካብ መጀመርያ እንታይ ነይሩ እዩ ድኻም ናይ ምምሕዳር ነይሩ እዩ ግን ንሷ ቦጡ ከሎ ግን ትዝበፅሐት ዝለዓለት በፂሓትሉ ዝነበረት እዚ ይመስል ማለት እዩ ሕጂ ዝለዓለ ምስ በፅሐት እሞ ድሕሪኡ ከ ምስ በልና ሕጂ ተኻልይቲ ባህዶ ሕጂ ኣብዚኣ ትመፅእ ኣብዚ ሕጂ እዋን ሕጂ እንታይ እታ ቤተክርስትያን ብምልእታ ተኣሲራ ኢና ንብል እታ ሃይማኖት ብምሉኡ ተኣሲሩ ኢና ንብል ምክንያቱ ቅዱስ ፓትራሪክ እንዳሕር ዳኣ ተኣሲሩ ድሕሪኡ ንበይኑ ሃይማኖት ናፅነት ክህልዎ ኣይክእልን እዩ ተኣሲሩ እዩ ዘሎ ሕጂ ንሕና ኣብ እሱር ምክንያቱ ፓትራሪክ ድሕር ተኣሲሩስ ፓትራሪክ ኣብ መንበሩ መንበሩ እንተኣሲሩ እዩ ስለዚ ብሓፈሻ ተኣሲራ ከም ዘላ ዳግማይ ከምታ ናይ መጀመርያ ሕጂ ብኣዝዮም ኣዝዮም ውሑዳት ዝቁፀሩ ጳጳሳት ጥራይ ዋላ እጅቲ ኣብ ቦቶም ኣለዉ ድማ የለውን ብዘይገድስ ግን እቲ ጳጳሳት ትቁፅሪ ከማን ኣዝዮም ከም ዘሎ ንሰውን ሸምዲሎምን ኣሪኮም ተካእ ዘይብሎም ተሪፍኹም ዘሎ ኢና ሕጂ ንሪኦት ቤተክርስትያን ሕጂ እንታያ ኣብዛ ሕጂ ዘለናያ ከዓ እንታይና በቃ ኣባዶላ ሕጂ ውን ኢና ንብል ዘለና ሕጂ ማለት እዩ ዝዘረባ ዘዛረብ ዘሎ ሕጂ ጠቕሊሉ ከምዚ ምስ መፀ ነዚ ስለምንታይ ግን ሕጂ ዝመፀት ኩላትና ንሪኣ ሕጂ ስለዚ ካብዚ ናባዶ ድሕሪት መሊሱና ዘሎ ምክንያትስ እንታይ እዩ ትብል ሕጂ ተኩሉና ሕጂ ኣብዚ ክንዛረቦ ፀኒሕና እዩ ዳርጋ ኩሎም ክጠቕሶ ፀኒሕኩም ኣነ ውን ኣብ ኣርባዕተ ከጠቓሉ ፈቲነ ቀዳሜይቲ እንታያ ኢድ ናይ መንግስቲ ኢና ንብል ዘለና እቲ ካልኣይ ከዓ ጉዳይ ብፅወ ቅዱስ ኣብነ ጨነስ ጉቡእ መልስ ረኪቡ ጉቡእ መዕለቢ እዩ ስለዘይተረኸበ እዚ እውን እቲ ሓደ ከም ተደጋጋሚ ትዛረብ ዝነበረት ትግለፅ ዝነበረት እውን ኣብ ውሽጢ ደቂ ቤተክርስትያን ማለት ፅበት ኣረኣያ ወይ ድማ ምጉዳል ንቕሓት እውን ኣሎ እዩ ማለት ኣብ ኩሉና ክመፅ ዘለዎ ብከመይ ክንረአና እቲ ካልእ ከዓ ብፍላይ ንዝስደት ዝተኣሳሰረ እንታይ ኣለዎ ድሓዳይና ዓውሎ ማንነት ማለት ምሻሎ ኣብዚ ዘለናዮ ኣብዚ ቦታ ዝመፂናዮ ዘለና ባዕሉት ቦታ ከዓ ሓደ ካልኣይ ብግሆ እዩ ማለት እዩ ብትሃልና ዘሎ ሕጂ እቲ ኢድ መንግስቲ ዝብል ዘሎ እንድሕር ዳርኢና ክልተ ነገር ኢና ከነተኣሳሰብ
ኣብዚ ኣብ ምልኣት ርአ እንታይ እንድሕር ዳኣልና ምትእትታዊ መንግስቲ ብጠንቂ ምምሕዳራዊ ድኻም ናይ ቤተክርስትያን ኣብያታ ማሓለኻ ትመፅእ ሕጂ ክልቲኡ ፈላለዩና ክንሪኦ ክንፍትን እንታይ ማለት እዩ እቲ ምምሕዳራዊ ድኻም ክንብል ከለና ሓደ ካብ መጀመርያ ኣብ ቤተክርስትያን እናፀንሐ እሕጂውን ማለት ኣብ ውሽጢ ቤተክርስትያን ንዝግበር ዘሎ ማለት ኣብ ውሽጢ ኤርትራ ንዝግበር ዘሎ ነገራት እንድሕር ዳኣ ርእናዮ ሕጂ እንታይ እዩ እቲ ድኻም ምምሕዳር እዩ ብድሕሪ እዚ ናይ ዕረፍቲ ግዜ ስለ ዝኣኸለ ተሳተፍቲ ነቲ ኣዴታት እታ ቤተ ክርስትያን ዘዳለኦ እኽላማይ እናቐመሱ ንሓድሕዶም ተላለዩ ድሕሪ ዕረፍቲ ከዓ እቲ ዝተረፈ መፅናዕታዊ ፅሑፍን ሓፈሻዊ ኣኼባን ቀፂሉ ኣማሲኡ ከዓ እቶም ወከልቲ ቤተ ክርስትያናት ኣብ ናይ ሓባር ስምምዕ በፅሑ እቲ ናይ ሓባር ስምምዕ ከምዚ ዝስዕብ ትሕዝቶ ነይርዎ ሓባራዊ ስምምዕ ሰላም እግዚኣብሄር ብምቕዳም ብሰንኪ እዚ ኣብ ኦርቶዶክስ ተዋህዶ ቤተ ክርስትያን ኤርትራ ኣጋጢሙ ዘሎ ተፅዕኖን ፈተናን ኣመልኪትና ብዕለት 17-18 ናሓሰ 2019 ኣብ ጀርመን ከተማ ካስል ኣብ ዝገበርናዮ ኣብ ኤሮጳ ናይ ዝርከባ ኣብያተ ክርስትያናት ጉባኤ በዚ ዝስዕብ ነጥብታት ተሰማሚዕና ኣሎና ቀዳማይ ናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ሕጋዊ ኣቦ ብፁእ ወቅዱስ ቀዳማዊ ኣንጦኒዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ዝሃገረ ኤርትራ ምዃኖም ጥራሕ ንኣመን ኣብ እንገብሮ ኩሉ ስርዓተ ጸሎት ኣብ ኩለን ኣብያተ ክርስትያናት ከም ላዕለዋይ ኣቦ ቤተ ክርስትያን ስሞም ንጽውዕ ብፁእ ወቅዱስ ኣቡነ ኣንጦኒዮስ ናብ ግቡእ ቦትኦም ክሳዕ ዘይተመልሱ ካልእ ፓትርያርክ ክንመርፅ ኢልካ ንዝሕሰብ ከምዘይንቕበሎ ብመትከል ነፍልጥ ካልኣይ ብናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ዶግማን ቀኖናን ስርዓትን ተማእኪልና ተቐይድና ንኸይድ ሳልሳይ መንግስቲ ኤርትራ ካብ ቤተ ክርስትያን ብዘይወዓል ሕደር ጠቕሊሉ ኢዱ ኸውፅእ ንፅውዕን ንተግባራውነት እውን እጃምና ነበርክትን ራብዓይ ክርስቲያን ብምዃኖም ጥራሕ ኣብ ምድሪ ሊብያ ሰማዕትነት ዝተቐበሉ ኣባላት ኦርቶዶክስ ተዋህዶ ቤተ ክርስትያን ኤርትራ ዕለተ ሰማዕትነቶም ንዝክር ከምኡ ውን ኣብ ማእከላይ ባሕሪ ብጅምላ ሂወቶም ዝሓለፉ ኤርትራውያን ምኽንያት ብምግባር 3 ጥቅምቲ መዘከርታ ናይ ኩሎምቶም ኣብ ጉዕዞ ስደት ሂወቶም ዝሓለፉ ኤርትራውያን ክትከውን ጸሎተ ፍትሓት ከዓ ክግበር ሓምሻይ ምስቲ ብመንግስቲ ዝእለ ሲኖዶስ ናይ ኤርትራ ይኹን ምስ ኣቡነ መንቀርዮስ ንምሕደር ኣይኮናን ሻድሻይ ኣብ ልዕሊ ቤተ ክርስትያንን ኣገልገልታን ዝተፈፀመን ዝፍፀም ዘሎ ግህሰትን ዕንወትን ፍታሕ ክሳብ ዝረክብን ሳልሳይ ፓትርያርክ ርእሰ ሊቃነ ጳጳሳት ኣቡነ ኣንጦኒዮስ ናብ መንበሮም ተመሊሶም ሕጋዊ ስርዓት ምሕደራ ክሳብ ዝቐውምን ኣብ ትሕቲ ፅላል ኣሓት ኦሬንታል ኣብያተ ክርስትያን ኮይና ኣገልግሎትና ንፍፅም እንተተኻኢሉ ከዓ ቋንቋና ዝዛረብ ኤርትራዊ ጳጳስ ክቐብኣልና ፃዕርታት ነካይድ ሻብዓይ ኩልና መምርሒ ሕጊ ኦርቶዶክስ ተዋህዶ ቤተ ክርስትያን ኤርትራ ቃል ዓውዲ መሰረት ብምግባር ብዘውፃእናዮ ሕጊ ክንግዛእ ብዝተኻእለ መጠን ነቲ ዘውፃእናዮ ሕጊ ብዝተፈላለየ ቋንቋ ክነዳልዎ ቀዳምነትን መወከስን ቋንቋና ትግርኛ ይኸውን እንተተኻኢሉ ከዓ ብቋንቋ እንግሊዝ ዓረብ ኣምሓርኛ ወዘተ ከም ዓቕ ምናገርና ነዳልዎ ሻምናይ ዝኾነ ፖለቲካዊ ኮነ ሲቪካዊ ማሕበር ኣብ ቤተ ክርስትያን ኢዱ ክእቱ ኣይነፍቅድን ከመይ ቤተ ክርስትያን ናይ ኣመንቲ ቤት ድኣ እምበር ናይ ፖለቲካዊ ኮነ ሲቪካዊ መተኣኻኸቢ ኣይኮነትን ስለዚ ኣብ ፖለቲካ ከይኣተወት መንፈሳዊ ኣገልግሎት ትህብ ትሽዓተ ነዚ ጀሚርናዮ ዘለና ሓቢርካ ናይ ምስራሕ መንፈስ ዘማእክሉን ዝመርሑን ሰባት ንመርፅ ዓሰርተ እዚ ኣብ ላዕሊ ተዘርዚሩ ዘሎ ሓሳባትን ነጥብታትን ኣብ ስደት ዘሎ ህዝብና ብሕብረትን ብፍቕርን ኮይኑ እምነትን ስርዓትን ናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ሓልዩ ንክኸይድን ተባሂሉ ዝተገብረ ክሳብ ዝኾነ በዚ ወፂኡ ዘሎ መምርሒ ክኸዱን ምሳና ክፅምበሩን ንዝደልዩ ኣገልገልትን ማሕበራትን ብመንገዲ እቲ እንቕሞ ሓበራዊ ኮሚቴ ክመፁ ማዕፆና ክፉት ምዃኑ ንሕብር እግዚኣብሄር ሰላሙ ይሃበና ወከልቲ ኣብያተ ክርስትያናት ክቡራት ተኸታተልቲ መስትያት ቤትና ወከልቲ ኣብያተ ክርስትያናት ኮይኖም ነዚ ሓበራዊ ስምምዕ ክታሞም ዘንበሩ
መርጌታ ሲራክ ተወልደ ካብ ንግስነት ኔዘርላንድ ቀሺ አፈወርቂ ተስፉ ስካንዲናቪያን ቀሺ ጣዓመ ጽገ ቤልጅየም ቀሺ ምስጉን ቀሺ ጥዑምዝጊ ጀርመን ቀሺ ሃቶም ፍትዊ ካብ ዓባይ ብሪጣንያ ኤምኔሮም ሰንበት 18 ሓሰውን ብሰፊሑ ናይ ሕብረት ጸሎት እዩ ክካየድ ውዒሉ ተሳተፍቲ እቲ ኮንፈረንስ ከዓ ድሕሪ ናይ ክልተ መዓልትታት ኣድካሚ ኮንፈረንስ ነናብ ዝመፅዎ ቦታታት ተፋንዮም ከይዶም ኣለዉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ